ወለዶ ነቢ መሓመድ ሰለላሁ ዐለይሂ ወሰለም፣ ብኡስታዝ ያሲን ኑር፣ ትርጉም ሉላ ኑር ኣሕመድ። ወለዶ ነቢ መሓመድ ሰለላሁ ዐለይሂ ወሰለም። ውድ ምእመናን፣ የዛሬ ርዕስ በተከበረው የዚህ ኡማ ደረጃ ላይ ይሆናል። ይህን ትውልድ የነቢዩን ተከታይ ከቀደምት ነቢያቶች ተከታይ በላይ ብስም ኣላህ ኣዝዩ ርህሩህ፣ ሰላትን ሰላምን ንኽቡር ነቢ መሓመድ ሰለላሁ ዐለይሂ ወሰለም ይኹን። ብምቕጻል ናይ ሎሚ ኣርእስትና ብፍቓድ ኣላህ ብዛዕባ ወለዶ ነቢ መሓመድ ሰለላሁ ዐለይሂ ወሰለም እዩ ክኸውን። ዝኸበርኩም ምእመና፣ እዚ ወለዶ እዚ ኣላህ ካብ ወለዶታት ናይቶም ካልኦት ነቢያት እቲ ዝበለጸ ገይሩ እዩ ኣብሊጽዎ። ኣላህ ኣብ ቁርኣን ከምዚ በሎ፣ ንስኹም እኮ ካብቶም ቅድሜኹም ዝሓለፉ ወለዶታት እቶም ዝበለጹ ኢኹም ይብል። ማለት ካብ ፍጥረት ኣዳም ጀሚሩ ክሳብ ነቢና መሓመድ ሰለላሁ ዐለይሂ ወሰለም ከም ልኡኽ ናይ ኣላህ ዝተገልጸሉ ዝነበሩ ወለዶታት ኩሎም ካብኡ ኣላህ ንዓና ንሰዓብቲ መሓመድ ኣብሊጽና እዩ። ዝነበሩ ወለዶታት ካብ ኩላቶም ኣላህ ንዓና ንሰዓብቲ ነቢ መሓመድ ሰለላሁ ዐለይሂ ወሰለም ኣብሊጽና እዩ። ነቢ መሓመድ እውን ሰለላሁ ዐለይሂ ወሰለም ንብጾቶም ማለት ሰሓባ፣ ንስኹም እኮ ነቶም ቅድሜኹም ዝሓለፉ 70 ወለዶታት መሊእኹም ኢኹም ትሓልፍዎም ኢሎሞ። ፈላጣት ማለት ዑላማ ነዛ ሓዲስ እዚኣ ክገልጽዋ እንከለዉ፣ እቶም 70 ወለዶታት ዝተባህሉ እቶም ብቕድሚ መሓመድ ሰለላሁ ዐለይሂ ወሰለም ዝነበሩ ነቢያት ንዝኣምኑ 70 ወለዶታት ደኣ እምበር፣ ነቶም ብቕድሚኦም ዝነበሩ ነቢያት ዘይኣምኑ ወለዶታት ኣየጠቓልልን ይብሉ። ካልኦት ዑላማ እውን 70 ወለዶታት ዝተባህሉ ንብዙሕነት ናይቶም ቅድሚኡ ዝነበሩ ኣህዛብ ንምግላጽ ደኣ እምበር ካብኡ ንላዕሊ ይብሉ። ስለዚ ረሱል ሰለላሁ ዐለይሂ ወሰለም ንዓና ናይዞም ኣህዛብ መመላእታ ካብኦም ዝበለጽኩም ኢኹም እዮም ዝብሉና ዘለዉ ማለት እዩ። ቀጺሎም እውን ረሱል ሰለላሁ ዐለይሂ ወሰለም ንስኻትኩም ካብዚኦም ወለዶታት ዝበለጽኩምን ኣብ ኣላህ ድማ እቶም ዝኸበርኩምን ዝተሓፈርኩምን ኢኹም ይብሉና። ስለዚ ብኻልእ ኣዘራርባ ንስኻ ኣባል እዚ ብሉጽ ወለዶ ምዃንካ ማለት እዩ። ኣዝዩ ዓቢ ትዕድልትን ጸጋን ማለት እዩ። ወለዶኻ ወለዶ ክብርን ሞገስን ኣብ ልዕሊ ረብል ዓለሚን ምዃኑ እዩ ዝገልጽ ማለት እዩ ብድምር ውህላል። ስለዚ እዚ ዓይነት ክብሪ ከም ዘለካ ፈሊጥካ ንነብስኻ፣ ንነብስኺ እውን ንስኺ ሓፍተይ ክተኽብርያን ክተኽብራን ከም ዘለካ እዩ ምሕጽንታይ። ካልእ እውን ከምቲ ሓሰን በሃይቃይን ኣብ ዝሰነዶ ሓዲስ ረሱል ሰለላሁ ዐለይሂ ወሰለም ዋላ ሙሳ፣ ሙሴ ሓወይ ንነቢላሂ ሙሳ ኣብዚ ግዜ ነይሩ እንተዝኸውን ንዓይ ምሰዓበ፣ እንተዘይኮይኑ ካልእ ኣማራጺ ኣይነበሮን ኢሎም። ማለት ነቢላሂ ሙሳ፣ ነቢ ሙሴ፣ እቲ እኳ ኣብ ቁርኣን ብዙሕ ግዜ ብምጽውዑ ቁርኣን ናይ ሙሳ ጥራይ፣ ናይ ነቢ ሙሴ ጥራይ ክኸውን ዝተርፎ የብሉን ዝተባህለ ክቡር ነቢ፣ ነቢ ሙሳ እንተዝነብር ነይሩ፣ ንሱ እውን ኪኖ ናብቲ ካብ ኣላህ ናብ ነቢ መሓመድ ሰለላሁ ዐለይሂ ወሰለም ዝወረደን ዝተገልጸን መንገዲ ምስዓብ ካልእ ኣማራጺ ኣይምነበሮን። ስለዚ ኣባል እዚ ክቡር ወለዶ ክትከውን ምኽኣል ማለት ብጸሎት ብዱዓ ዝርከብ ነገር ኣይኮነን፣ እንትርፎ ብትዕድልትን ህያብን ናይ ኣላህ እንተዘይኮይኑ። ኣላህ እኮ ነዚ ወለዶ እዚ መጀመርታ ሃይማኖቱ ብምምላእ ፍጹም ገይርዎ፣ ንኻልእ ትርጉም ዘይብሉ ብድዓታት ንኸይውስኽ ዕድል ከሊኡ። ኣብ ዓረፋ መዓልቲ ኣብ ናይ ስንብታ ሓጅ ናይ ረሱል ሰለላሁ ዐለይሂ ወሰለም اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا. በዚ መዓልቲ እዚ ሃይማኖትኩም መሊኤልኩም፣ ጸጋይ እውን ኣብኡ ገበርኩ፣ እስልምና ሃይማኖት ድማ መሪጸልኩም ዝብል ዓንቀጽ ብምውራድ እዩ ኣላህ ነዚ እምነት እስልምና ኣብሊጹን ኣኽቢርዎን። ነዛ ዓንቀጽ ዝፈለጣን ዝተረድኣን ሓደ ኣይሁዳዊ ናብ ሰይድና ዑመር ረቢ ይፍተወሉ ብምምጻእ፣ ኦ ኣንተ ዑመር፣ ኣብ ቁርኣንኩም ዝወረደት ዓንቀጽ ኣላ። ንሳ ኣብ ተውራት፣ ኦሪት፣ ወሪዳ ነይራ እንተትኸውን፣ ንሕና ኣይሁዳውያን ነታ መዓልቲ ከም በዓል፣ ከም ዒድ ምሓዝናያ ነይርና በሎ። ዑመር ድማ፣ ኣየነይቲ ዓንቀጽ ደኣ ኮይና ምስ በሎ፣ ኣይሁዳዊ፣ እታ፣ እታ፣ እታ። اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا. ስለዚ ናይዚ ዲን ኣልኢስላም ቀዳማይ ብልጭኡ ጎደሎ ዘይብሉ ሙሉእ እዩ። ካልኣይ ድማ እታ ሃይማኖት ብቐሊሉ ምስ ሰብ ክወሃሃድ ገይርዎ። ሰብ ሰብ እዩ ዝጨኑ። ንዓቕምታትና ፈሊጡ ዝተዛመደ ሃይማኖት ኣላህ ሂቡና። ከቢድ ዘይኮነ ቀሊል ድማ ገይሩልና። ኣላህ ኣብ ቁርኣን ነዚ ዲን ክገልጾ እንከሎ ኣጨናቒ ገበርኩልኩምን እዩ ዝብለና። ቀጺሉ እውን ኣላህ ከቕልለልኩም ደኣ እምበር ከኽብደልኩም ኣይደልን እየ ይብለና። ኣብ ካልእ ዓንቀጽ እውን ኣላህ እኮ ከፍኩሰልኩም እዩ ዝደሊ፣ ሰብ እውን ድኹም ኮይኑ እዩ ተፈጢሩ ይብለና። ስለዚ ኣላህ ነዚ እስልምና ሰብኣዊ ምስ ስነ ኣእምራዊ ኩነታት ናይቲ ድኹም ወዲ ሰብ ከም ዝሳነ ገይሩ እዩ ፈጢርዎ። ንኣብነት ደው ኢሉ ክሰግድ ዘይክእል ኮፍ ኢሉ ክሰግድ፣ ኮፍ እንተዘይክኢሉ ተጋዲሙ፣ ክጋደም ዘይክእል ብዓይኑ ክሰግድ፣ ነዚታት ብጠቕላላ እንተዘይክኢሉ ድማ ብሓሳባት ክሰግድ ኣላህ ኣፍቂዱሉ። ብጣዕሚ ቀሊል ዲን ሂቡ ኣላህ። ነዚ ወለዶ እዚ ካብ ካልእ ወለዶታት ፍሉይ ዘብሎ ድማ እዚ ባህሪ እዚ እዩ። ኣላህ ናብ ነቢ መሓመድ ሰለላሁ ዐለይሂ ወሰለም ኣብ ምዕራፍ ጣሃ፣ ጣሃ፣ እዚ ቁርኣን ዘውረድናልካ እኮ ንኽጭነቕ ኣይኮንካን እዩ ዝብሎ። ስለዚ እስልምና ንወዲ ሰብ ሕጉስ ክገብር ደኣ እምበር ከጨንቖ ኣይመጸን። ረሱል ሰለላሁ ዐለይሂ ወሰለም ካብ ዝተላእኹሉ ቀንዲ ምኽንያት ነቲ እቶም ኣህዛብ ካብ ኣቦታቶም ዝወረስዎ ከም መንጉዳ ኣብ ዝባኖም ተጻዒኑ ዝነበረ ንዘይምላእ እምነታት ንዝጸዓኖም ብዝኸበደ ሃይማኖት ኣይኮነን መጺኡ። ስለዚ ኢና ኣብ ምዕራፍ ሱረቱል በቐራ ናይ መወዳእታ ዓንቀጽ፣ ኦ ኣላህ፣ ከምቲ ኣብ ቅድሜና ዝነበሩ ዘይመልእ ቃል ኪዳን ዝገበርካሎም፣ ኣባና እውን ዘይፍጸም ቃል ኪዳን ኣይትግበር እናበልና ንልምን። ረሱል ሰለላሁ ዐለይሂ ወሰለም ነዚኦም ሕራይ ተቐቢለ ኣለኹ ዝበሉ፣ ዘይፍጸም ቃል ኪዳን ኣይሃቡናኩምን፣ ዘይትግበር ትእዛዝ ዒባዳ እውን ኣይኣዘዝናኩምን ዝብሉ። እቶም ቅድሚ ነቢ መሓመድ ሰለላሁ ዐለይሂ ወሰለም ዝነበሩ ኣህዛብ ሕግታቶም ብጣዕሚ ከቢድ እዩ ነይሩ። ንኣብነት፣ ሰላት ንምስጋድ ብሰይካ ኣብ መስጊድ ኣብ ካልእ ዝፍቀዶም ኣይነበረን። ኣዛን ጥራይ ይኣዝን እምበር፣ ዋላ ኣብ ርሑቕ ዓዲ ይሃልዉ፣ ናብታ መስጊድ መጺኦም ጥራይ እዮም ክሰግዱ ዝግብኦም። እንተ ረሱል ሰለላሁ ዐለይሂ ወሰለም ግና፣ ኣላህ ንዓይ እዛ መሬት እዚኣ ብኹላ መስገዲተይን ንጽህትን ገይሩለይ እዮም ዝበሉ። ኣብ ከባቢኻ መስጊድ የለን፣ ኣብ መዕረፎ ነፈርቲ ኤርፖርት ክትሰግድ ትኽእል ኢኻ። ዋላ ኣብ እንዳ ሓዘን ሃሉ፣ ዋላ ኣብ እንዳ መርዓ ሃሉ፣ ኩሉ ግዜ ሰላት እንተኣኺሉ ክትሰግድ ትኽእል ኢኻ። ዋላ ኣብ ኣኼባ ሃሉ ክትሰግድ ትኽእል ኢኻ። ኣብ ስታድዮም ጻውታ ኩዕሶ እናረኣኻ ሰዓት ሰላት ኣኺሉ፣ ኣብኡ እውን ክትሰግድ ትኽእል ኢኻ። ኣብ ኣየር እናበረርካ እንከለኻ ሰዓት ኣኺሉ፣ ዋላ ኣብኡ ክትሰግድ ትኽእል ኢኻ። ኣላህ ብምልእታ ምድሪ እዩ ነዚ ወለዶ መሓመድ መስጊድ ገይሩሉ። ብኻልእ ኣዘራርባ፣ ኣብዚ ሰዓት እዚ መስጊድ ክንሰርሕ እናሓቶ ዝኾነ ይኹን ስፍሓት ካብ ውህብተና ማለት እኳ እዩ፣ ካብ መሬትና ማለት እኳ እዩ። ኣብቶም ቀዳሞት ኣብ ኣካላቶም ንጃሳ ወይ ርስሓት ምስ ዝፍጽሙ፣ ነቲ ክፋል ኣካላቶም ምፍሕፋሕ ይግደዱ ነይሮም። ንሕና ግና ብማይ ጥራይ ኢና ነጽርዮ። ኣዝዩ ቀሊል ዝበለ ሃይማኖት እዩ ኣላህ ሂብና። ኣላህ ዝተመስገነ ይኹን። ኣብ ህዝቢ ሰይድና ሙሳ፣ ነቢ ሙሴ እኳ ሰብ ገበን እንተፈጺሙ ክሳብ ነብሱ ክቐትል ዝኽእል ከም ዝኾነ ሕግታት እዩ ነይሩ። እንተ ንዓና ግና በደል ጌርና ናብ ኣላህ ብምስጢር ከድና፣ ኦ ጎይታይ፣ ነብስና በዲልና ኢና እሞ ካባኻ ምሕረት ንሓትት፣ እንተዘይምሒርካና ካብቶም ከሰርቲ ንኸውን ብምባል ጥራይ ኢና ምሕረት ኣላህ ንሓትት፣ ንመሓር። ግና ኣብዚ ግዜ እዚ ዘሎ ወለዶ ምስቲ ኣብ ግዜ ነቢላሂ ሙሳ ዝነበረ ሰብ ክተወዳድሮ እንከለኻስ፣ እቲ ናይ ነቢላህ ሙሴ ግዜ ምስዚ ናይ ሕጂ ዘሎ ወለዶ ምኸኣሎ ዶ? እስከ ነብስኻ ሕተት፣ እስከ ነብስኺ ፍቐዲ። ነዛ ወቕቲ ሰላት ምስ ኣኸለት ምስ ክንደይ ዕጥይጥይ ውዱእና ኣፍሪስና ዲና፣ ውዱእ ክንደግም ዲና እንዳበልና ምኽንያታት እንገብር ዘለናስ፣ እስከ ዓቕምና ንፈታትሽ። ካልእ ኣላህ ነዚ ወለዶ መሓመድ ሰለላሁ ዐለይሂ ወሰለም ዝገበረልና ዓቢ ምፍኳስ ድማ፣ ተጋጊና ዲና፣ ረሲዕናዮ ዲና ወይ ተገዲድና ንዝፈጸምናዮ ሓጢኣት ኩሉ ይምሕረና እዩ። ኦ ጎይታና፣ እንተ ደኣ ረሲዕና፣ ተጋጊና፣ በደል ፈጺምና ኣይትሓዘልና ምስ በሉ፣ ሰሓባ ሕራይ ኢሎም ተቐቢሎሞ። እብን ኣልዓባስ ኣብ ዝሓለፎ ሓዲስ ናይ ረሱል፣ ወለደይ እኮ ኣላህ ነቲ ተጋግዮም ወይ ድማ ረሲዖሞ ተገዲዶም ዝገበርዎ ሓጢኣት ኣላህ ምሒሩሎም ኢሎም ደጋጊሞም ነጊሮሞም። ተጋጊኻ ንእትብሎ ይኹን እትገብሮ ልክዕ ከምቲ ዓምር ወዲ ያሲር ኣላህ ክብል ሃበል ብምባል ነቲ ቁረይሽ ዝገዝእዎ ጣዖት ዝበሎ ማለት እዩ። ኣላህ ክብል ሓሲቡ ሃበል ብምባል ዝተምሓሮ ማለት እዩ። ካብዚ ሓሊፉ ኣላህ ነቲ ኣብ ውሽጥና ሰይጣን ዘምጸልና ሕሹኽሸኽታታት፣ ንኣብነት ሓንሳብ ሓንሳብ ብናይ ሰይጣን ሕሹኽታ ኣላህ ካበይ መጽዩ፣ ንመጻኢ ዓለም ከመይ ክትከውን እያ እንብለሉ ብውሽጥና ንምስጥሮ ኩሉ፣ ነዚ እውን እዩ ምሒሩና። እቶም ቀዳሞት ህዝብታት ግን ከምኡ ኣይነበሮምን። ረሱል ሰለላሁ ዐለይሂ ወሰለም ኣላህ ንወለዶይ ነቲ ብውሽጡ ምስ ነብሱ ትመኽሮ ግን ከኣ ኣብ ተግባር ዘየውዓሎን ኩሉ ምሒርዎ እዩ ኢሎምና። ክሳብ ነቲ ክፉእ ሓሳብ ብኣፎም ዘይተዛረብዎን ካብኡ ሓሊፎም እውን ኣብ ተግባር ክሳብ ዘየውዓሉሎም ምሑራት እዮም ማለት እዩ ኢሎምና። እቶም ቀዳሞት ህዝብታት ግና ከምኡ ኣይተገብረሎምን። ኣላህ ነዚ ወለዶ እዚ ከምዚ ዓይነት ብሉጽ ምሃቡ ዝተመስገነ ይኹን። ስለዚ ኣንታ ሓፍተይ፣ ኣንታ ሓወይ፣ ኣብዚ ግዜ እዚ ብምፍጣርካ ኣዝዩ ወርቃዊ ዝኾነ ዕድል ክትጥቀመሉን ክትጥቀምሉን ጥራይ እዩ ዘለካ። ወሰላሙ ዓለይኩም ወረሕመቱላሂ ወበረካቱሁ ተዓላ። ኡስታዝ ኑር ያሲን፣ ትርጉም ሉላ ኑር ኣሕመድ።